ኣብ ዝተፈላለዩ ከባቢታት ሃገርና ዝሰላሰሉ ዘሎ ዓበይቲ ልምዓታዊ መደባት ሳላው ፍይ ሱታፍ ዜጋታት ብቐንዱ ድማ ናይ መንስያት ከም ዝኾነ ኣየማትን ሰሙናዊ ሓተታ ኣብዚ ኣርእስቲ እዚ ኣተኪሩሎ ብመልክዕ ጸብጻብ ክቐርብ እዩ። ኤርትራ ሳላተው ፋይነት ዜጋታታ ኣውራ ድማ ሳላው ፍይ ጻዕሪ ሃገራውያን መንስያት ምስ ድሩት ጸጋታት ነዊሕ ኣብ ዘይኮነ ግዜ ኣብ ኩሉ ዓውድታት ልምዓት ብዙሕ ዕየታት ከተሳልጥ ከም ዝኽኣለት እቲ ዝዓበየ ዓወት ድማ ባህሊ ረድኤትን ተመጽዋትነትን ካብ ስሩ ተማሕዩ ብኣርኣያነት ክጥቀስ ዝከኣል ባህሊ ዓያይነትን ርእሰ ምርኮሳን መንጋሱ ከም ዝኾነ ሰሙናዊ ሓተታ ገሊፆም። እቲ ክብርን ምስጋናን ንጀጋኑ ልምዓት ብዝብል ኣርእስቲ ዝተዳለወ ሰሙናዊ ሓተታ ውሕስነት መግቢ ንምርጋፅ ዝተዓሙን ዝዕመሙ ዘለውን ተጨበጥቲ ስራሓት ምስፋሕ ማሕበራዊ ኣገልግሎታት ኣብ ኩሉ ኩርናዓት ሃገር ኣብ ኣገልግሎታት መጓዓዝያን መራኸቢታትን ዝተመዝገበ ዓብይ ዝላ ከምኡውን ንወፍሪ ዝዕድምን ቁጠባዊ ዕብየት ዝደርኽን ባይታ ምምድማዱ ፍረፃማ ናይቶም ቅድሚ ውልቃዊ ረብሓ ህዝብን ሃገርን ዘቐድሙ ንቑሓት መንእሰያት ኤርትራ ከም ዝኾነ ኣነፂሩ ብመንፅር ዓለማዊ መለክዕታት ገስጋስ ኤርትራ ብኣብነት ኣብ ትጥቀሰሉ ደረጃ ተበፂሕሎ ዝበለት ሓተታ ደረኽቲ ምዕባለ ሕብረተሰብ ተባሂሎም ክጥቀሱ ዝኽእሉ ረቑሒታት ብዙሓት እኳ እንተኾኑ ርእሲ ኩሎም ግን ሰብኣዊ ጸጋ ከም ዝኾነ ዓይነት ህይወት ዝውስን ከዓ ጻዕርን ኣፍራይነትን ወዲ ሰብ ምዃኑ ብምምልካት ኤርትራ ኣመዝጊባቶ ዘላ ገስጋስ ቀንዲ መሰረቱ እዚ ከም ዝኾነ ኣስሚሩሎ ሓደ ካብ ቀንዲ መለለይ ኤርትራውያን መንእሰያት ሞያዊ ብቕዓትን ኪነታዊ ክእለትን ምብልሓትን ከምኡውን ምልከት ዘመናዊ ቴክኖሎጂን ማሽነሪታትን ምዃኑ ብምጥቃስ ድማ ብውሽጣዊ ዓቕሚ ዝህነፁ ዘለዉ ድንድላት ሓፅብታት ጽርግያታት ዲጋታት ማርሳታት መዕርፎ ነፈርትን ካልኦት ትሕተን ልዕለን ቅርጻዊ ስራሓትን ንድንቂ ብቕዓትን ብልሕን መንእሰያት ዘጉልሕ ምዃኑ ኣረድዩ እቲ ሰሙናዊ ሓተታ መወዳእታ ታሪክ ናይዚ መድረኽ እዚ ኤርትራ ወለዶ ታሪክ ተወፋይነት ንህንፀት ሃገር ምዃኑ ጠቒሱ ሃገራዊ ረብሓ ብምቐዳም ኣብ ኩሉ ከባቢታት ሃገር ተዘርጊሖም ብረሃፆም ታሪክ ንዝሰርሑ ዘለውን ብብልሖም ቅያታት ልምዓት ኣብ ምፍጻም ንዝርከቡን መንእሰያት ኤርትራ መጒሱ በብዋኑ ዝዋደዱ ዘለዉ ትካላት ማሕበራዊ ኣገልግሎት ዜጋታት ካብ ድኻምን ሃልክን ተገላጊሎም ብቐረቦም ዝጥቀሙሉ ኩነታት ኣብ ምፍጣር ልዑል ኣስተዋፅኦ ይገብሩ ኣለዉ ኣብ ዓድታት ዞባ ማይ ዓይኒ ዝተዋደደሎም ፕሮጀክት ማይ ድማ ናይዚ ኣብነት እዚ እዩ ብዛዕባ እዚ ወኪል ኤረና ፊሊሞን ትካቦን ዘዳለዎ ጸብጻብ ኣርሴማ ኣስመሮም ነበርቲ ዓድታት ቀናፍና ዓዲ ስጓጉን ዓዲ ሳምብርን ዞባ ማይ ዓይኒ ዝተዋደደሎም ፕሮጀክት ማይ ኣብ ዕለታዊ መነባብሮም ርግኣት ከም ዝፈጠረ ገሊፆም ነተን ዓድታት ከገልግል ዝተሃንፀ ብፀሓይ ውፅዓት ዝሰርሕ ፕሮጀክት ማይ 6 መዕደሊ ማይ ነቑጣታት ስለ ዘለዎ ህዝቢ ብዘይ ፀገም ማይ ክረክብ ክኢልዎ ከም ዘሎ ተፈሊጡ ወይዘሮ ጽገ ተስፋንስ ንኤሪና ኣብ ዝሃበቶ ርእይቶም ምውዳድ ናይቲ ፕሮጀክት ካብ ብዙሕ ሃልኪ ከም ዘናገፎም ፅሬቱ ዝተሓለወ ብምዃኑ እውን ካብ ማይ ወለድ ሕማማት ከም ዘድሓኖም ኣብርሃም ተማሃሪት ሰላም ዕቑበ ብወገና ኣቐዲሞም ተሪር ዓቐብ ሰጊሮም ንጽህንኡ ዘይተሓለወ ማይ ይጓርቱ ከም ዝነበሩ እዚ ድማ ብፍላይ ንደቂ ኣንስትዮ ኣብ ትምህርተን ፀገም ክፈጥረለን ከም ዝጸንሐ ጠቒሳ ድሕሪ ምውዳድ ናይቲ ፕሮጀክት ግን ብሰንኪ ሓቂ ምንጪ ማይ ዘጋጥም ዝነበረ ፀገም ከም ዝተፈትሐ ሓቢራ ካብ ኮሚቴ ማይተን ዓድታት ኣቶ ዕቑባይ ንጉሰ ብግዲው እቲ መዕደሊ ነቑጣታት ኣብ ማእከል ጥዕና ቤት ትምህርቲ ከምኡውን ኣብ ከብዲ ዓዲ ከም ተደኮነ ብምሕባር ካብ ተጠቀምቲ ዓድታት ኮሚቴ ማይ ብምቋም ንምሕደሩን ፀገናኡን ዝምልከት ስልጠናን መሳርሒታትን ከም ዝተዋህበ ኣረዲዩ ንጥፈታት ወለንታውያን ኣገልገልቲ ጥዕና ዓዲ ንኽዕወት ምትሕብባር ኩለን ኣካላትን ህዝብን ክዓዝዝ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ነቲ መደብ ኣመልኪቱ ናይ ሓለፍቲ ኣካላት መንግስትን ግንባርን ኣብ ዝሃቦ መብርሂ ሓቢሩ ኣብቲ ርክብ ኣብ ሚኒስትሪ ጥዕና ካብ ኣሃዱ ስድራ ቤትን ኮምናቶ ፍስሓ ዘርኣይ ኣብ ዘስምዖ ቃል እቲ ሚኒስትሪ ንኣገዳስነት ዝተዋደደ ኮም ዝሰረቱ ጥዕናዊ መደባት ኣብ ምውሓስ ጥዕና ሕብረተሰብ ብምግንዛብ ይደፍኣሉ ከም ዘሎ ብምሕባር ኣድማዕነቱ ክረጋገጽ ግና ውሁድ ሓበራዊ ስራሕ ክህሉ መሰረታዊ ከም ዝኾነ ኣነፂሩ ወለንታውያን ኣገልገልቲ ጥዕና ዓዲ ራሕቂ ገለ ዓድታት ካብ ትካላት ጥዕና ብግምት ኣትዩ ንህዝቢ ጥዕናዊ ኣገልግሎት ኣብ ማሃብን ጎስጓስ ኣብ ምክያድን ዝነጥፉ ምዃኖም ብምምልካት ድማ ኣብ ካልእ ዞባታት ኣቐዲሞም ተኣታትዩ ዕውት ስለ ዝኾነ ኣብቲ ዞባ ንኽዕወት ምትሕባር ናይ ኩሎም ክዓዝዝ ኣዘኻኺሩ ኣብ ምምሕዳር ዞባ ደቡባዊ ቀይሕ ባሕሪ ሓላፊ ክፍሊ ምምሕዳርን ፋይናንስን ኣቶ ተስፋጽዮን ግርማይ ኣብ ዘስምዖ ቃል ጥዕና ኣብ ምክያድ ልምዓታዊ መደባትን ዕለታዊ ንጥፈታትን ወሳኒ ከም ዝኾነ ጠቒሱ
ምምሕዳር ዞባ ጥዕናዊ መደባት ብዓወት ንኽሰላሰላ በርቲዑ ከም ዝሰርሕ ኣረጋጊጹ ወኪል ሓላፊ ጨንፈር ሚኒስትር ጥዕና ዞባ ደቡባዊ ቀይሕ ባሕሪ ኣቶ መሐመድ ናጉስ ብግዲዩ መደብ ወለንታዊን ኣገልግሎት ጥዕና ዓዲ መቐጸልታ ናይቲ ጥዕና ዜጋታት ንምሓዝ ዝካየድ ዘሎ መደባት ምዃኑ ብምግላጽ ኣብ 12 ዓድታት ናይቲ ዞባ ክተኣታቶ ስለ ዝኾነ ንምዕዋቱ ምትሕባር ናይ ኩሎም ዜጋታት ከይፍለዮም ተማሕጺኑ ተሳተፍቲ ብወገኖም ብዛዕባ እቲ መደብ ንህዝቢ ጎስጓስን ሓበሬታን ክወሃብ ጨንፈር ሚኒስትር ጥዕና ንወለንታዊን ኣገልግሎት ጥዕና ዓዲ ኣብ ስርሖም ዝሕግዞም ስልጠናታት ክህቦም ዝብሉን ካልኦትን ርእቶታት ኣቕሪቦም ነበርቲ ባጽዕ ኩሉ መዳያዊ ንጥፈታት ልምዓት ንምዕዋት ከካይድዎ ዝጸንሑ ንጥፈታት ብዝሓየለ ውዳበ ከም ዝቕጽልዎ ምስ ኣመሓዳሪ ከተማ ባጽዕ ኣቶ ኪዳነ ወልደ ስላሴ ኣብ ዘካየድዎ ርክብ ኣረጋጊጾም ኣቶ ኪዳነ ኣብ ዝሃቦ መግለጺ መንግስቲ ማሕበራዊ ፍትሒ ንምንጋስ ኣብ ዘካይዶ ዘሎ ወፍሪ ህዝቢ ዝገብሮ ዘሎ ተሳትፎ ብኣብነት ዝጥቀስ ከም ዝኾነ ብምምልካት ኣብ ባይታ ዝረአ ዘሎ ለውጢ ናቱ ውፅኢት ከም ዝኾነ ብምጥቃስ ኣብ ከባቢኦም ተዋዲዱ ዘሎ ትካላት ማሕበራዊ ኣገልግሎት ኣካል ናቱ ምዃኑ ነጺሮም نقاحت هزبي أب تتكامل تكالات محبرة أو قلقلت كاب جزينا بجزين نابر خيمة بمهلاو قصر تقلقلتي بومة النعبية ممتوز حبرة أتو كيدانة هزبي إن تقمن أقداس إن تنتكالات محبرة أو قلقلت تجنزيبو أب معك أبون ممكن قانون تساتف النتو كزايد تلابيون تساتفت بوغنوم استوارد لهم محبرة أو قلقلتات ني وتم بقوتا كم تصلوا بمحبار زرعيو حتراتات أب مملا أم حضرت مس هزبي توهايدهم كسرحو بملباو وحسنات مقبلنا من رقات سلاسل ظلوا عمام نمعوات برتعم كسرحو دلوات مهلاو مرقاقيتون أب كلاي مدبر بوليس باطع على في مكل خال قبن سرجنت عثمان فكاك بوغنو بوليس بزي نطف تساتفنة هزبي عمامو كعوات كم زي كلبم ملكات صار لحيال متعبار هزبي زاقيت عبتكوابي زسكف ترياتات كبنات كم زي قات أما تقيسو نبرتي حدنا تمادل اليوم تساتفهم كم وترك عزو تمحتينو نبرتن وزبا غردت بكباب يوم تواديدو أقولقلوت نزهب زلوت كالات محبرة أقولقلوت بقبوك تكاملون كتسألنتون محاسك كان خنون أم حدارتين وزبا أتو تخلى برهان قبر ولد تسويهم مس هزبي أبز قبر ركباتو تخلى برهان هزبي توديبو أب مدبات لمعات بحافشة مع كاب ماين حامدن كباب يوت ريحتن دما بفلايزر يزلو عزو ستافي بمسجان نزبالة صوتيت بزل عليك قدسلو تلابيون حلافيت محبرة أقولقلوت هبتن وزبا ويزرو فاطنا إدريس بوغنا بفلاي هبتن رحك زلون من محدارات كباب زر مقراز تمهارن وحدي تساتفو دكان استياب تمرتن من محياش ولدي مس أبيات تمرتك التحوابورو تلابيان هزبي نزوها هبا استمراتات بقبوك تكاملو ززاقا قرو صحافي تقدف بنوزبا غردت ويزرو حاليما محمد سعيدن كابو هسبيتال غردت دكتور فيلمون مبراهتن دما عبد المفارق نايزوار حزي عبد ملؤت زواك كايت وطينو زلو كتابة رحمان بولين معوات كتحوابر الزخاخيرهم عموداتا تساتفتي تستخايد مدرخ مبهال عب علتاوي هوتما قداس مخوانو بمقلات كتسالنت كلو بمزغخار بفلاي عب منسيات سنا أمراو كيناتن زتكورا قوسقاساتن استمراتاتن كايت تمحتينهم